ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 23 ሓምለ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ትማሊ ብዝተገብረ ምርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ኣብ ዞባታት ደቡብን ጋሽ ባርካን ዝርከባ ነቑጣታት ዝለዓለ መጠን ዝናብ ከም ዘመዝገባ ሚኒስትሪ ሕርሻ ሓቢሩ። ኣብ ዞባ ዓንሰባ ምስፋሕ ልምዓት ኣሕምልትን ፍረታትን ኣብ ምውሓስ ቀረብ ዓቢ ኣስተዋጽኦ ይገብር ኣሎ። ሩስያን ዩክሬንን ኣቋሪጹ ዝጸንሐ ብጸሊም ባሕሪ ዝካየድ ሰደድ ስርናይ ዳግማይ ክጅምር ተሰማሚዐን። ኮሚሽን ኤውሮጳ መጠን ተጠቃምነት ባህርያዊ ጋዝ ሩስያ ብ15 ሚእታዊት ንምጉዳል ዘቕረቦ እማመ ተቐባልነት ስኢኑ። ኣብ ናይጄርያ መጥቃዕታት ጭውያን ራስያን ዝፈጠሮ ጸጥታዊ ስግኣት ይዛይድ ከም ዘሎ ተገሊጹ። ዝርዝር ዜና፣ ፈለማ ግን ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ክልተ ካብ ጎዳይፍ፣ ክልተ ካብ ገዛ ባንዳ፣ ሓደ ካብ ቀሓውታ፣ ሓደ ካብ ባርጅማ፣ ሓደ ካብ ዓዲ ሰጉዶ፣ ሓደ ካብ ዓዲ ቀይሕ፣ ሓደ ድማ ካብ ከረን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9916 በጺሑ ኣሎ። 9744 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 69 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 22 ሓምለ 2022። ሚኒስትሪ ሕርሻ ብመሰረት ኣብ መላእ ሃገር ተዘርጊሐን ዝርከባ ነቑጣታት መዐቀኒ ዝናብ ዝኣከቦ ሓበሬታ፣ ኣብ ዞባታት ደቡብን ጋሽ ባርካን ዝለዓለ መጠን ዝናብ ከም ዝተመዝገበ ኣብሪሁ። ህዝባዊ ርክባት ናይቲ ሚኒስትሪ ናብ ኤሪና ዝለኣኾ ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝጊሄር ከቕርቦ እዩ። ካብ 14 ክሳብ 20 ሓምለ ኣብተን መዐቀኒ ዝናብ ዝተተኽለለን ነቑጣታት ካብ ልዕሊ 100 ክሳብ ትሕቲ 1 ሚሊ ሜተር ዝርግሐ ዝነበሮ ዓቐን ዝናብ ከም ዝተመዝገበ ህዝባዊ ርክባት ሚኒስትሪ ሕርሻ ንጸብጻብ ኣሃዱ ሕርሻዊ ሜትሮሎጂ ብምጥቃስ ሓቢሩ። ካብተን ኣብ በበይኑ ክፍላተ ሃገርና ተደኲነን ዝርከባ ነቑጣታት መዐቀኒ ዝናብ ብመሰረት ዝተረኸበ ሓበሬታ፣ እተን ዝለዓለ መጠን ዝናብ ዘመዝገባ ነቑጣታት ጸሮና፣ ቢንቢና፣ ሞልቂ፣ ብሽኳን ባረንቱን ኮይነን፣ ካብ 108 ክሳብ 81 ሚሊ ሜተር መዝጊበን። ብኣንጻሩ፣ ኣብቲ ዝተጠቕሰ ዕለታት ዝተሓተ ዝናብ ዘመዝገባ ነቑጣታት ዓዲ ተኽላይ፣ ተሰነይ፣ ዓሊግድር፣ ሓጋዝን ሽዕብ መንሽብን ክኾና እንከለዋ፣ እቲ ዝተመዝገበ መጠን ካብ 4.3 ክሳብ ትሕቲ 1 ሚሊ ሜተር ጥራይ ነይሩ። ብደረጃ ዞባታት ድማ፣ ኣብ ዞባ ጋሽ ባርካ ቢንቢና ዝለዓለ፣ ዓሊግድር ዝተሓተ፣ ኣብ ዞባ ዓንሰባ ገለብ 55.5 ሚሊ ሜተር ዝለዓለ፣ ሓጋዝ 2.2 ሚሊ ሜተር ዝተሓተ፣ ኣብ ዞባ ማእከል ሓየሎ 35.6 ዝለዓለ፣ ዓዲ ተኽላይ 4.3 ሚሊ ሜተር ዝተሓተ፣ ኣብ ዞባ ደቡብ ጸሮና ኣብ ሽዱሽተ ናይ ዝናብ መዓልታት 108 ሚሊ ሜተር ዝናብ ብምርካብ ዝለዓለት፣ ጋድየን ኣብ ሓደ መዓልቲ 10 ሚሊ ሜተር ብምምዝጋብ ዝተሓተት፣ ከምኡውን ኣብ ዞባ ሰሜናዊ ቀይሕ ባሕሪ ፎሮ 5 ሚሊ ሜተር፣ ሽዕብ መንሽብ ድማ 0.2 ሚሊ ሜተር ዝዓቐኑ ዝናብ ኣመዝጊበን። ብሓፈሻ ካብ ወርሒ ሰነ ክሳብ 20 ሓምለ 2022 ኣብ ዝነበረ እዋን ብድምር ዝለዓለ መጠን ዝናብ ዘመዝገበት ዓዲ ዃላ ኣብ 18 ናይ ዝናብ መዓልታት 307.5 ዝዓቐኑ ዝናብ ከም ዝረኸበት፣ ዳሰ፣ ባረንቱ፣ ኣውጋሮን ሻምብቆን ድማ ንዓዲ ዃላ ተኸቲለን ዛጊት ዝለዓለ መጠን ዝናብ ዝረኸባ ምዃነን ጸብጻብ ኣሃዱ ሕርሻዊ ሜትሮሎጂ የነጽር። ብኣንጻሩ፣ ሃበሮ ጻዕዳ፣ ገለት፣ ዓዲ ፈለስቲ፣ ሽዕብ መንሽብን ሰረጅቓን ካብ 1.6 ክሳብ 6.1 ሚሊ ሜተር ትሑት መጠን ዝናብ ዘመዝገባ ነቑጣታት እየን። ሓበሬታ ዓለማዊ ማእከላት ትንቢት ኩነታት ኣየር መሰረት ብምግባር፣ ክሳብ 26 ሓምለ ኣብ ዘሎ ግዜ ኣብ ዝበዝሐ ዝናብ ክራማት ዝረክብ ክፋል ሃገርና፣ ካብ ልዕሊ ንቡር ክሳብ ማእከላይ ዓቐን ዝናብ ክህሉ ትጽቢት ይግበር። ኣብ ዞባ ዓንሰባ ልምዓት ኣሕምልትን ፍረታትን ንምስፋሕ ዝተኻየደ ጻዕሪ ኣብ ምርግጋጽ ቀረብን ምኽዕባት ኣታዊታት ሓረስቶትን ዓብዪ ኣስተዋጽኦ ይገብር ኣሎ። ኣብቲ ዞባ ዝርከቡ ኣልማዕቲ ጀራዲን ኣቐዲሞም ኣብ ውሱን ዓይነታት ኣሕምልቲ ጥራይ ይነጥፉ ከም ዝነበሩ፣ ኣብዚ እዋን እዚ ግን እናስፍሕዎ ከም ዝመጹን ዘተባብዕ ምህርቲ ይሕፈሱ ከም ዘሎን ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ከሰተ ጎይትኦም ሓቢሩ። ኣብዚ ዓመት እዚ ካብ ዝለምዐ 2700 ሄክታር ኣብ ቀዳማይ መንፈቕ ኣስታት 110,000 ኩንታል ኣሕምልትን ኣስታት 80,000 ኩንታል ፍረታትን ከም ዝተሓፍሰ ጠቒሱ ድማ፣ እዚ ካብቲ ንዓመት ሙሉእ ዘድሊ ቀረብ ልዕሊ 56 ሚእታዊት ከም ዝሽፍን ኣረዲኡ። ኣቶ ከሰተ ኣብ መወዳእታ፣ ሓረስቶት ኣብ ኣጠቓቕማ ባህርያዊ ድኹዒ፣ ጸረ ባልዕን ካልእን ኣፍልጦኦም በሪኹ እቶቶም ከዕብዩ ምእንቲ ቀጻሊ ስልጠናታት ከም ዝውደብ ብምጥቃስ፣ ካብ ግዜ ናብ ግዜ ለውጥታት ይረአ ከም ዘሎ ገሊጹ። ኣብ ዞባ ዓንሰባ ኣብ ልምዓት ኣሕምልትን ፍረታትን ዝነጥፉ ልዕሊ 2200 ሓረስቶት ኣለዉ። ኣብ ንኡስ ዞባ ሰንዓፈ ውልቃውን ከባብያውን ጽሬት ብምርግጋጽ ተመሓላለፍቲ ሕማማት ንምግታእ ብዝሰላሰል ዘሎ ኮም ዝመርሖ መደባት ከባብያዊ ጽሬት ዛጊት 105 ዓድታት ነቲ ዝወጸ ውጥን ብምልኣት ከም ዘተግበራ ተሓቢሩ። ድሒረን ነቲ መደብ ንዘተግበራ 10 ዓድታት ምምሕዳራት ከባቢ ጎሎን ከሽዓትን ኣፍልጦ ንምሃብ ኣብ ዝተኻየደ ጽምብል፣ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ተኪኤ ካሕሳይ ኣብ ዝሃቦ መግለጺ፣ ተሪፈን ዘለዋ ኣስታት 13 ዓድታት ነቲ መደብ ንኸተግብራ ክሳዕ ታሕቲ ዝወረደ ናይ ትግባረን ምክትታልን ንጥፈታት ይካየድ ከም ዘሎ ኣፍሊጡ። ሓላፊት ህዝባዊ ጥዕና ወይዘሪት ኣምለሰት መሓሪ ብወገና፣ ተመዝጊቡ ዘሎ ዓወት ውጽኢት ናይቲ ኮም ተወዲቡ ከባቢኡ ብጽሬት ክሕዝን ቀጻልነቱ ከውሕስን ዝካየድ ዘሎ ቀጻሊ ገስጓሳትን ኣስተምህሮታትን ከም ዝኾነ ገሊጻ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ወኪል ህዝባዊ ጥዕና መንእሰይ መድሃኔ ገብረሚካኤል ድማ፣ እተን ዓድታት ዝወሰድኦ ተበግሶ መርኣያ ናይቲ ኣብ ህዝቢ ሰሪጹ ዘሎ ንቕሓት ምዃኑ ብምሕባር፣ ተጠቃምነቱን ቀጻልነቱን ንምውሓስ ኣመሓደርቲ ከባብን ዝምልከቶም ኣካላትን ተርኦም ከዕዝዙ ኣዘኻኺሩ። ኣካያዲ ስራሕ ንኡስ ዞባ ሰንዓፈ ኣቶ ሃብተ ኪዳነ ብወገኑ፣ እቲ መደብ ኣብ ኩለን ዓድታት ብምልኣት ክትግበር ዝካየድ ዘሎ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ጠቒሱ፣ ኣብተን ተሪፈን ዘለዋ ዓድታት ንምትግባሩ ብውህደት ከም ዝስራሕ ኣፍሊጡ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሩስያን ዩክሬንን ኣቋሪጹ ዝጸንሐ ብጸሊም ባሕሪ ዝካየድ ሰደድ ስርናይ ካብ ወደባት ዩክሬን ዳግማይ ክጅምር ዘኽእል ስምምዕ ከቲመን። እቲ ስምምዕ ትማሊ 22 ሓምለ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽን ፕሬዚደንት ቱርኪ ጠይብ ኤርዶጋንን ኣብ ዝተረኽብሉ ኣብ ከተማ ኢስታንቡል እዩ ተፈሪሙ። ነቲ ስምምዕ ብወገን ሩስያ ሚኒስተር ምክልኻል ሰርጌ ሼጉ፣ ብወገን ዩክሬን ድማ ሚኒስተር ትሕተ ቅርጺ ኣሌክሳንደር ኩብራኮቭ ክታሞም ኣንቢሮምሉ። እዚ ኣብ ውሽጢ ክልተ ቅነ ተግባራዊ ክኸውን ትጽቢት ዝግበረሉ ስምምዕ፣ ሰደድ ስርናይ ሩስያን ዩክሬንን ድሕሪ ምቁራጹ ብደረጃ ዓለም ተኸሲቱ ንዝበሃል ሕጽረት ቀረብ ስርናይ ብኸፊል ከቃልሎ ከም ዝኽእል እዩ ዝእመት ዘሎ። ብጸሊም ባሕሪ ዝካየድ ሰደድ ስርናይ ብሰንኪ ኲናት ዩክሬንን ኣብ ልዕሊ ሩስያ ዝጸደቐ እገዳን ንኣዋርሕ ተቋሪጹ ከም ዝጸንሐ ይፍለጥ። እቲ ስምምዕ ሃገራት ምዕራብ ናብ ዩክሬን ኣጽዋር ከይልእኻ ዝገትእ ምዃኑ እውን ይግለጽ ኣሎ። እዚ ከምዚ ኢሉ እንከሎ፣ ኣሜሪካ ንዩክሬን ዝተራቐቐ ናይ ማእከላይ ርሕቀት ስርዓተ ሮኬት ዘጠቓለለ ተወሳኺ ኣጽዋር ከም እትልእኸላ ትማሊ 22 ሓምለ ኣፍሊጣ። እዚ ልዕሊ 270 ሚልዮን ዶላር ዝዋግኡ ወተሃደራዊ ንዋት ኣብ ቀረባ መጻኢ ናብ ዩክሬን ከም ዝበጽሕ እዮም ሰብ መዚ ኣሜሪካ ሓቢሮም ዘለዉ። ኣሜሪካ ካብ መፋርቕ ናይ 2021 ልዕሊ 8 ቢልዮን ዶላር ዝግመት ወተሃደራዊ ደገፍ ናብ ዩክሬን ከም ዝለኣኸት ጸብጻባት የረድኡ። ይኹን እምበር፣ እቲ ወተሃደራዊ ሓገዝ ንኲናት ዩክሬን መሊሱ ብምንዋሕ ሰብኣውን ንዋታውን ክሳራታቱ የዕብዮ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ኮሚሽን ኤውሮጳዊ ሕብረት መጠን ተጠቃምነት ባህርያዊ ጋዝ ሩስያ ብ15 ሚእታዊት ንምጉዳል ዘቕረቦ ሓድሽ እማመ ካብ ሓያሎ ኣባላቱ ተቐባልነት ከም ዘይረኸበ ተገሊጹ። ብመሰረት እቲ ሓበሬታ፣ ፈረንሳ፣ ዴንማርክ፣ ሆላንድን ፖርቱጋልን ዝርከበን 12 ኣባል ሃገራት ነቲ እማመ ከም ዝተቓወሞ ተፈሊጡ። እተን ሃገራት እቲ እማመ ተወሳኺ ሕጽረት ከስዕበለን ከም ዝኽእል ብምጥቃስ፣ ህዉኽ ስጉምቲ ከም ዘይወስዳ ሓቢረን ኣለዋ። ሃገራት ምዕራብ ኣብ ልዕሊ ሩስያ ጸቕጢ ንምፍጣር እታው ጋዝ ሩስያ ክሕሰማ ድሕሪ ምጅማረን ኣብ ከቢድ ሕጽረት ክወድቃ ከም ዝተራእያ ጸብጻባት የረድኡ። ፕሬዚደንት ቭላድሚር ፑቲን፣ ሃገራት ምዕራብ ካብ ጽግዕተኛነት ጋዝ ሩስያ ብቐሊሉ ክናገፋ ከም ዘይክእላ ኣብ ዝሓለፈ ቀረባ እዋን ምግላጹ ይዝከር። ኣብ ናይጄርያ ንሰላማውያን ሰባት ዒላማ ዝገበረ መጥቃዕታት ጭውያን ራስያን ዝፈጠሮ ጸጥታዊ ስግኣት በብእዋኑ ከም ዝዛየደ ተገሊጹ። እዚ ዝተሓበረ ዛጊት መንነቶም ዘይተነጸረ ዕጡቓት ኣብ ዝሓለፈ ሳልስቲ ኣብ ሰሜናዊ ምዕራብ ናይጄርያ ብዘካየድዎ መጥቃዕቲ ኣባላት ጸጥታ ዝርከብዎም ብውሕዱ 17 ሰባት ድሕሪ ምቕታሎም እዩ። በቲ ፍጻሜ ዓሰርተታት ከም ዝቖሰሉን ኣብ ልዕሊ ንብረት ከቢድ ዕንወት ከም ዝወረደን ሰብ መዚ ናይጄርያ ሓቢሮም ኣለዉ። ኣብ ናይጄርያ ብሓፈሻ ሰሜናዊ ክፋል እታ ኣፍሪቃዊት ሃገር ድማ ብፍላይ ካብ 2009 ብዝካየድ ዘሎ ተደጋጋሚ መጥቃዕታት ልዕሊ 40,000 ሰባት ክቕተሉ እንከለዉ ሚልዮናት ድማ ካብ ኣባይቶም ከም ዝተመዛበሉ ጸብጻባት ይጠቕሱ። ነቲ ተርእዮ ንምግታእ ዝካየድ ወተሃደራውን ጸጥታውን ስጉምታት ዛጊት ዝጥቀስ ውጽኢት ከም ዘይተረኽቦ እቶም ጸብጻባት ብተወሳኺ የረድኡ። መንግስቲ ማሊ ኣብ ሃገሩ ክካየድ ዝጸንሐ ተልእኾታት ዓቃብ ሰላም ሰራዊት ውድብ ሕቡራት ሃገራት ክውንዘፍ ወሲኑ። ቀንዲ ምኽንያት ናይቲ ስጉምቲ ሃገራዊ ጸጥታዊ ጉዳይ ምዃኑ ዝገለጸ መንግስቲ ማሊ፣ ብዛዕባኡ ሓድሽ ኣኼባ ክሳዕ ዝካየድ ተወንዚፉ ከም ዝጸንሕ ኣረዲኡ። መንግስቲ ማሊ ኣፈኛ ናይቲ ኣብ ሃገሩ ተዋፊሩ ዘሎ ኣህጉራዊ ዓቃብ ሰላም ሓይሊ ክወጽእ ብ20 ሓምለ ምእዛዙ ይፍለጥ። እዚ ሓድሽ ምዕባለታት ኣብ መንጎ ማልን እቲ ዓቃብ ሰላም ሓይልን ንዝጸንሐ ምትፍናን መሊሱ ዘኸርር ምዃኑ ናይ ቀረባ ተዓዘብቲ ይጠቕሱ። ግዳማዊ ወተሃደራዊ ምትእትታው ጠንቂ ናይቲ ኣብ ሃገሩ ተፈጢሩ ዘሎ ጸጥታዊ ዘይምርግጋእ ምዃኑ ዝወቅስ መንግስቲ ማሊ፣ ነቲ ወፍሪ ዘለዎ ተቓውሞ ክገልጽ ምጽንሑ ጸብጻባት የረድኡ። ብ21 ሓምለ ኣብ ርእሰ ከተማ ትሪፖሊ ሊብያ ኣብ መንጎ ክልተ ተቐናቐንቲ ጉጅለታት ብዝተወልዐ ግጭት ሰብኣዊ ክሳራ ወሪዱ። ብሰንኪ'ቲ ኣብ ማእከላይ ሸነኽ ከተማ ትሪፖሊ ዝተወልዐ ግጭት ብውሕዱ 13 ሰባት ከም ዝቐትሉን ልዕሊ 30 ካልኦት ከም ዝቖሰሉን ማዕከናት ዜና ኣቃሊሐን። ብዘይካዚ በቲ ግጭት ከቢድ ንዋታዊ ዕንወት ከም ዝሰዓበን ኣብታ ከተማ ዝጸንሐ ጸጥታዊ ወጥሪ መሊሱ ከም ዝኸረረን እቲ ሓበሬታ ወሲኹ ኣረዲኡ። ጠንቂ ናይዚ ሓድሽ ግጭት ዛጊት እኳ እንተዘይተፈልጠ፣ መቐጸልታ ናይቲ ኣብ ዝሓለፈ ወርሒ ሰነ ዝተወልዐ ምቅድዳም ንስልጣን ዘንቀሎ ተመሳሳሊ ተርእዮ ክኸውን ከም ዝኽእል ይእመት። ካብ 2011 ኣብ ሊብያ ዝግበር ዘሎ ግዳማዊ ምትእትታው ኣብታ ሃገር ዓሚቕ ፖለቲካውን ወተሃደራውን ቅልውላው ኣስዒቡ ከም ዘሎ ጸብጻባት ይሕብሩ። ኣብ ልዕሊ ሶርያ ጸኒዑ ዘሎ በይናዊ ዘይሕጋዊ እገዳታት ክለዓል ቻይና ብ21 ሓምለ ደጊማ ጸዊዓ። ምኽትል ቀዋሚ ወኪል ቻይና ኣብ ውድብ ሕቡራት ሃገራት ዳይ ቢንግ፣ እቲ ኣብ ልዕሊ ሶርያ ጸኒዑ ዘሎ እገዳ ቀንዲ መሓንቆ ቁጠባዊ፣ ፖለቲካውን ዲፕሎማስያውን ገስጋስ ኮይኑ ከም ዘሎ ብምጥቃስ፣ ኣብ ዝቐልጠፈ ግዜ ክለዓል ኣዘኻኺሩ። እቲ በይናዊ ስጉምቲ ኣብ ልዕሊ ህዝቢ ሶርያ ከቢድ ተጽዕኖ ፈጢሩ ከም ዘሎ ዝገለጸ ዳይ ቢንግ፣ ባይቶ ጸጥታ ሕቡራት ሃገራት ኣብ ልዕሊ ኣተግበርቱ ጸቕጢ ከተግብር ተማሕጺኑ። ልኡላውነትን ግዝኣታዊ ሓድነትን ሶርያ ክኽበር እትድግፍ ቻይና፣ ኣብታ ሃገር ንዝግበር ዘሎ ግዳማዊ ምትእትታው ብትሪ ከም እትቃወሞ ይፍለጥ። ኣብ ሶርያ ብሰንኪ ግዳማዊ ምትእትታው ተኸሲቱ ዘሎ ኩሉ መዳያዊ ቅልውላው ከይኣክል፣ ሃገራት ምዕራብ ብቐንዱ ድማ ኣሜሪካ ኣብ ልዕሊ እታ ሃገር ኣጽኒዓቶ ዘላ በይናዊ እገዳታት ነቲ ኩነታት መሊሱ ኣኽሪርዎ ከም ዘሎ ይጥቀስ። ብ21 ሓምለ ኣብ ብራዚል ኣብ ልዕሊ ጉጅለ ገበነኛታት ብዝተኻየደ ሰፊሕ ወተሃደራዊ ስርሒት ዝበዝሑ ካብቶም ገበነኛታት ብውሕዱ 18 ሰባት ከም ዝተቐትሉ ተገሊጹ። ብዘይካዚ በቲ ኣብ ሻውላት ከተማ ሪዮ ዲ ጄኔሮ ዝተኻየደ ስርሒት ብርክት ዝበለ ተተኮስቲ ኣብ ትሕቲ ቁጽጽር ከም ዝወዓለ እውን ተፈሊጡ። እቲ ወፍሪ ዕዉት ምንባሩ ዝጠቐሱ ኣዘዝቲ ፖሊስ እታ ከተማ ብዝሰፍሐን ዝተራቐቐን መልክዑ ከም ዝቕጽል ሓቢሮም። ኣብ ከተማ ሪዮ ዲ ጄኔሮ ኣንጻር ጉጅለ ገበነኛታት ስርሒት ክካየድ ናይ ፈለማ እኳ እንተዘይኮነ፣ ኣብታ ከተማ ዝካየድ ምትሕልላፍ ዕጸ ፋርስ፣ ዝምታ፣ ቅትለት፣ ጸጥታዊ ዓመጽን ካልእ ገበናትን እናወሰኸ ክመጽእ ምጽንሑ ጸብጻባት የረድኡ። ንሎሚ ቀዳም 23 ሓምለ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ትማሊ ብዝተገብረ ምርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ሓውዮም ተፋንዮም። ኣብ ዞባታት ደቡብን ጋሽ ባርካን ዝርከባ ነቑጣታት ዝለዓለ መጠን ዝናብ ከም ዘመዝገባ ሚኒስትሪ ሕርሻ ሓቢሩ። ኣብ ዞባ ዓንሰባ ምስፋሕ ልምዓት ኣሕምልትን ፍረታትን ኣብ ምውሳኽ ቀረብ ዓቢ ኣስተዋጽኦ ይገብር ኣሎ። ሩስያን ዩክሬንን ኣቋሪጹ ዝጸንሐ ብጸሊም ባሕሪ ዝካየድ ሰደድ ስርናይ ዳግማይ ክጅምር ተሰማሚዐን። ኮሚሽን ኤውሮጳ መጠን ተጠቃምነት ባህርያዊ ጋዝ ሩስያ ብ15 ሚእታዊት ንምጉዳል ዘቕረቦ እማመ ተቐባልነት ስኢኑ። ኣብ ናይጄርያ መጥቃዕታት ጭውያ ራስያን ዝፈጠሮ ጸጥታዊ ስግኣት ይዛይድ ከም ዘሎ ተገሊጹ። ዜና ተፈጺሙ። ደሓን ዋዕሉ።